ዕዙዝ ሰላምታና ተቐበሉ። ፈነውና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሶኒ 27 ለካቲት ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃን። ብቐንዲ ነጥብታቱ ክፍልም። ነበርቲ ንኡስ ዞባ ሓጋዝ ዘሰላስልዎ ዘለዉ ወፈራታት ልምዓት ብዝለዓለ ክቕጽልዎ ኣመሓዳሪ ዞባ ዓንሰባ ጸዊዑ። ንልዕሊ ሓደ ወርሒ ዝቐጸለ ቅነ ውዳቤ መንእሰያት ሰራሕተኛታት ንኡስ ዞባ ዓሰብ ተዛዚሙ። ኤርትራዊ ፕሮፌሽናል ተቐዳዳማይ ሄኖክ ሙሉብርሃን ዕዉት ዙር ሩዋንዳ 2023 ብምዃን ፍሉይ ታሪኽ ሰሪሑ። ሰብ መዚ እስራኤልን ፍልስጤምን ተጻብኦታት ንምቁራጽ ዘኽእል ስምምዕ ከቲሞም። ላዕለዎት ወከልቲ ሃገራት ዓረብ ምስ ፕሬዚደንት ሶርያ ተራኺቦም ዘትዮም። ኣብ ቡርኪና ፋሶ ኣቐዲሞም ኣብ ኣፍሪቃ ካብ ዝተኻየዱ ዝዓበየ ፌስቲቫል ፊልም ይካየድ ኣሎ። ዝርዝር ዜና። ነበርቲ ንኡስ ዞባ ሓጋዝ ዘሰላስልዎ ዘለዉ ወፈራታት ልምዓት ብዝለዓለ ክቕጽልዎ ኣመሓዳሪ ዞባ ዓንሰባ ጸዊዑ። ወኪል ኤሪና ሰመረ ኢዮብ ንዘዳለዎ ጸብጻብ ሳምራዊት ሊብዮ ከተቕርቦ እያ። ኣብ ንኡስ ዞባ ሓጋዝ ጥብ ዝበለት ማይን ሓመድ ብምዕቃብ ኣከባቢ ንምርጋእን እቶታውነት ንምድንፋዕን ዝስራሕ ዘሎ ዛላታትን ከትርታትን ብልዑል ውህደት ክቕጽል ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ጸዊዑ። ብ22 ለካቲት ምስ ኣመሓደርቲ ከባቢታት፣ ሰብ ሞያ ሕርሻን ካልኦት ኣካላትን ኣብ ዘካየዱ ርክብ፣ ምስሳን እቶታውነትን ሕርሻን ምርግጋጽ ውሕስነት መግብን ኣብ ትሕዝቶን ብቕዓት ናይ ሕርሻ መሬትን ጸጋታት ማይን ከም ዝምርኮስ ዝጠቐሰ ኣምባሳደር ዓብደላ፣ ሓረስቶት ንኡስ ዞባ ሓጋዝ ንጸጋታት ከባቢኦም ብግቡእ ክምዝምዙ ኣዘኻኺሩ። ኣብቲ ርክብ ኣብ ብልጫታትን ሕጽረታትን ናይቲ ኣብ መሬትን ሕርሻን ካልእን ቦታታትን ዝዕመም ማእቶታዊ ስራሕ፣ ተሳታፍነት ነበርቲ ብመንጽር ክውቃዕ ዝግብኦ ሸቶታት፣ ከምኡውን ተራን ኣበርክቶን ኣመሓደርትን ክኢላታት ሕርሻን ብሰፊሑ ተዘትዩ። ዋና ዳይሬክተር ክፍሊ ሕርሻን መሬትን ዞባ ዓንሰባ ኣቶ ገብረመስቀል ተወልደ ብወገኑ፣ ዝሰላሰል ዘሎ ህዝባዊ ወፈራታት ብክኢላታት እናተኣለየ ብስነ ፍልጠታዊ ኣገባብ ክዕየ፣ ንቕሓትን ኣፍልጦን ሓረስቶት ነበርትን ንምዕባይ ድማ ተራን ኣበርክቶን ክኢላታት ሕርሻ ክዓዝዝ ተማሕጺኑ። ኣመሓዳሪ ንኡስ ዞባ ሓጋዝ ኣቶ ናስር ዑመር ድማ፣ ክራማት ቅድሚ ምእታዉ ናይ ሕርሻ መሬት ብግቡእ ክደላደል ስለ ዝግባእ፣ ኣመሓደርቲ ከባቢታት ጥቡቕ ክትትልን ኮለላታትን ብምክያድ ጸብጻባቶም ኣብ እዋኑ ከቕርቡ ትጽቢት ከም ዝግበር ገሊጹ። ምህናጽ ብቑዕ መንእሰይ ሓላፍነት ኩሉ እዩ ብዝብል ቴማ ንልዕሊ ሓደ ወርሒ ዝቐጸለ ቅነ ውዳቤ መንእሰያት ሰራሕተኛታት ንኡስ ዞባ ዓሰብ ብ23 ለካቲት ተዛዚሙ። እቲ ቅነ ሰሚናራት፣ ውዳበ፣ ዑደት ናብ ታሪኻውን ልምዓታውን ቦታታት ከምኡውን ውድድራት ሓፈሻዊ ፍልጠትን ስፖርትን ዘጠቓለለ ምንባሩ ሓላፊ ሃማመተኤ ኣብቲ ንኡስ ዞባ መንእሰይ ዓሊ ኣሕመድ ሓዩ ኣብ ዘቕረቦ ጸብጻብ ገሊጹ። ልዑል ተሳታፍነት ብሓፈሻ፣ ሓያል ተወዳዳርነት ድማ ብፍላይ ዝተንጸባረቖ ምንባሩ ብምጥቃስ ድማ፣ ምምሕዳርን ጨናፍር ኮሚሽን ስፖርትን ንኡስ ዞባ ንዝገበርዎ ደገፍ ሞጊሱ። ኣመሓዳሪ ንኡስ ዞባ ዓሰብ ኣቶ ተስፋይ ዘርአ ብወገኑ፣ ምህናጽ ብቑዕን ተወዳዳርን መንእሰይ ንኹሉ ኣካል መንግስትን ሕብረተሰብን ዝምልከት ዓቢ ዕማም ብምዃኑ፣ ናይ ምምሕዳር ደገፍ ከም ዘይፍለዮም ኣረጋጊጹ። ኣብቲ ኣጋጣሚ ብመልክዕ ውድድር ኣብ ዝተኻየደ መደባት ዝተዓወታ ንኡስ ጨናፍር ሽልማት ተዓዲለን። ውዳቤ መንእሰያት ሰራሕተኛታት ንኡስ ዞባ ዓሰብ ኣስታት 800 ኣባላት ኣለውዎ። ኣብ ዞባ ማእከል ካብ 2 ክሳብ 6 ኣዋርሕ ዝንውሓቱ ሞያዊ ስልጠናታት ዝቐሰሙ 172 ደቂ ኣንስትዮ ዝርከብኦም 279 መንእሰያት ብ25 ለካቲት ተመሪቖም። እቲ ስልጠና ሙዚቃ፣ ድምጺ ጎረሮ፣ ግራፊክስ፣ ክንክን ኣካላትን ሓፈሻዊ ስነ ጽባቐን ከምኡውን ቅብኣን ቀዳማይ ረድኤትን ዘጠቓለለ እዩ ነይሩ። ሰልጠንቲ ካብ 16 ንኡስ ዞባታት ማእከልን ሸሞንተ ትካላት መንግስትን ዝተዋጽኡ ምዃኖም ዝሓበረ ሓላፊ ፕሮጀክት ሃማመተኤ ዞባ ማእከል መንእሰይ ሜሮን ክፍሊት፣ እቲ ስልጠና ክዕወት ንዝጸዓሩ መምህራን ከምኡውን ኣበርክቶ ንዝገበረ ማእከላይ ቤት ጽሕፈት ሃማመተኤ ኣመስጊኑ። ወኪል ተመረቕቲ ድማ ሃማመተኤ ንዝፈጠረሎም ዕድል ብምምስጋን ቀሲሞሞ ንዘለዉ ፍልጠት ከም መንጠሪ ባይታ ተጠቒሞም መጻኢኦም ንምውሓስ ከም ዝጽዕሩ ቃል ኣትዩ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ማእከል ኮሎኔል ገብረሃንስ ወልደገርግሽ ብወገኑ፣ ሰልጠንቲ ንዝቐሰምዎ ሞያ ብግብራዊ ስራሕ ኣማዕቢሎም ንኸባቢኦም ኣርኣያ ናይ ለውጢ ክኾኑ ትጽቢት ከም ዝግበር ኣዘኻኺሩ። ኣብ መወዳእታ ብሰልጠንቲ ዝተዳለወ ስነ ጥበባዊ መሰናድኦታት ንምርኢት ቀሪቡ። ፖሊስ ዞባ ዓንሰባ ኣፍልጦ ሕብረተሰብ ኣብ ሕጊ ንምዕባይ ዝዓለመ ኣስተምህሮታት ካብ 21 ክሳዕ 24 ለካቲት ኣብ ከተማ ኸረን ሂቡ። ሓላፊ ምክልኻል ገበን ሜጀር ወልዱ ዘወልዲ ተዘውቲሮም ዝኽሰቱ ገበናትን በደላትን ድሕሪ ምዝርዛር፣ ሕጊ ዘይምፍላጥ ካብ ተሓታትነት ስለ ዘየድሕን መንእሰያት ንቑሓት ኮይኖም ብስነ ምግባርን ሕግን ክመላለሱ ከምኡውን ካብ ኩሉ ትሕተ ሃገራዊ ኣተሓሳስባታት ክሕየቡ መኺሩ። ኣብ ዝሓለፈ ዓመት ብዞባ ደረጃ 3331 ገበናትን 1791 በደላትን ከም ዝተመዝገበ፣ ብዝተፈላለዩ ባህርያዊ ሓደጋታት ድማ 27 ሰባት ከም ዝሞቱ እውን ሜጀር ወልዱ ሓቢሮም። ሓላፊ መርመራ ሓደጋ ትራፊክ ተልንተ ግርማይ ተስፋይ ብወገኑ፣ ክቱር ናህሪ፣ ጥዕና መኪና ዘይምፍታሽ፣ መምርሒ ፍቓድ ዘይብልካ ምምራሕ፣ ከምኡውን ኣብ ጸልማት መብራህቲ ብዘይብላ ብሽክለታ ምንቅስቓስ ቀንዲ ጠንቂ ሓደጋታት ምዃኖም ብምብራህ፣ ሕብረተሰብ ብሓፈሻ፣ ወለዲ ድማ ብፍላይ ኣብ ምክልኻል ሓደጋታት ክዋስኡ ኣዘኻኺሩ። ብመሰረት ዝቐረበ ጸብጻብ፣ ኣብ 2022 ብሓደጋታት ትራፊክ ሓሙሽተ ሰባት ክሞቱ እንከለዉ፣ 207 ከም ዝቖሰሉ፣ ኣብ ንብረት ድማ ኣስታት 4 ሚልዮን ናቕፋ ዝግመት ዕንወት ከም ዝወረደ በሪሁ። ኣዛዚ ቀዳማይ መደበር ፖሊስ ከረን ተለንተ ኣመናይ ዘውደ ድማ፣ ሕብረተሰብ ኣፍልጡ ኣብ ሕጊ ብምዕባይ ገበናትን በደላትን ንምክልኻል ግቡእ ተርኡ ክጻወት ኣተሓሳሲቡ። ኣብ መወዳእታ፣ ልዕሊ ዓቐን ዝጽዕና መካይን ንሓደጋ ዝተቓልዓ ስለ ዝኾና፣ ፖሊስ ዕቱብ ቁጽጽር ክገብረለን፣ ናህሪ መካይን ኣብ ህዝባዊ ቦታታት መግትኢ ክናደየሉ፣ ህዝቢ ምስ ፖሊስ ምትሕብባሩ ከዛይድን ሓበሬታ ክምግብን ዝብልን ካልእን ርእይቶታትን ለበዋታትን ቀሪቡ። ብ19 ለካቲት ዝተጀመረ መበል 15 ዙር ሩዋንዳ ትማሊ ብዓወት ኤርትራዊ ሄኖክ ሙሉብርሃን ተዛዚሙ ኣሎ። ጋዜጠኛ ተስፋልደት መብራህቱ ብመልክዕ ጸብጻብ ዘዳለዎ ትሕዝቶ ይስዕብ። ኤርትራዊ ፕሮፌሽናል ተቐዳዳማይ ሄኖክ ሙሉብርሃን ዕዉት ዙር ሩዋንዳ 2023 ብምዃን ፍሉይ ታሪኽ ሰሪሑ። ኣብ 2022 ከምኡውን ኣብ 2023 ዘውዲ ሻምፒዮን ቅድድም ብሽክለታ ኣፍሪቃ ዝደፍአ ሄኖክ፣ ኣብ ሻምናይን ናይ መወዳእታን መድረኽ ዙር ሩዋንዳ ንስሙያት ኤውሮጳውያን ተቐዳደምቲ ብምርታዕ ቀዳማይ ብምውጽኡ እዩ ነዚ ረዚን ክብሪ በቒዑ። ብ13 ለካቲት ኣብ ጋና ኣብ ዝተኣንገደ ሻምፒዮን ቅድድም ብሽክለታ ኣፍሪቃ ተሸላሚ ወርቂ መዳልያ ዝኾነ ሄኖክ፣ ኣብ ውሽጢ ክልተ ሰሙን ክልተ ዓበይቲ ዓወታት ከመዝግብ ብምኽኣሉ መዛረቢ ዝተፈላለያ ማዕከናት ዜና ስፖርት ኮይኑ ኣሎ። ሄኖክ ሙሉብርሃንን ኢጣልያዊ ዎልተር ካልዞኒን ተመሳሳሊ ግዜ፣ ቤልጂማዊ ሲሰር ፊልያም ድማ ብሰለስተ ካልኢት ጥራይ ድሒሩ ናብ ሻምናይን ዛዛምን መድረኽ ዙር ሩዋንዳ ምእታዎም እቲ ውድድር ልዑል ኣቓልቦ ክረክብ ኣኽኢሎሞ እዮም። እዞም ሰለስተ ተቐዳደምቲ ምስታ ሃዲማ ዝወዓለት ጉጅለ ኮይኖም ናብ መዛዘሚ ሕንጻጽ ኣብ ዝበጽሕሉ ከኣ ሄኖክ ብቕዓቱ ብዘመስከረ ሓያል ናህሪ ናይ መድረኽን ናይ ግዜን ድርብ ዓወት ኣመዝጊቡ። ኣብ ውሽጢ ሸሞንተ መዓልታት ኣስታት 1130 ኪሎ ሜተር ድሕሪ ምጉዓዝ ከኣ ባንዴራ ኤርትራ ብሃገራዊ መዝሙር ተሰንያ ኣብ ቅድሚ ዓሰርታት ኣሽሓት ተዓዘብቲ ብኽብሪ ተሰቒላ። ኤርትራውያን ነበርቲ ሩዋንዳ ድማ ንሄኖክ ሓንጊሮም ኣብ ጎደናታት ኪጋሊ ዘሊሎም። ኣብ ናይ ሎሚ ዓመት ዙር ሩዋንዳ ክልተ ናይ መድረኽ ዓወት ዘመዝገበ ተቐዳዳማይ ሄኖክ ሙሉብርሃን ኣብ ውሽጢ ክልተ ኣዋርሕ ብዝኣከቦ ናይ PCS ነጥቢ ካብ መበል 311 ናብ መበል 24 ደረጃ ክሓኩር ብምኽኣሉ ኣብ ኣዕንቲ ዓበይቲ ክለባት ኤውሮጳ ክኣቱ በቒዑ ኣሎ። ኣብ ዓወታት PCS እውን 445 ደረጃታት ብምድያብ ንፖካሸር ስዒቡ ካልኣይ ተርታ ሒዙ ኣሎ። ኤርትራ ድማ ብናይ ሄኖክን ካልኦት ብጾቱን ውጽኢት ተሓጊዛ ደረጃኣ ካብ ግዜ ናብ ግዜ እናበረኸ ይመጽእ ኣሎ። ሽዱሽተ ግዜ ብሉጽ ኣፍሪቃዊ ተቐዳዳማይ ናይዚ ውድድር ዝተሰምየ ሄኖክ፣ ድሕሪ እቲ ውድድር ኣብ ዝሃቦ መግለጺ፣ ንኣስታት ሰለስተ ኣዋርሕ ብቑዕ ምድላዋት ከም ዝገበረ ድሕሪ ምሕባር፣ ካብ መወዳድርቱ ንዝመጽኦ ዝነበረ ቀጻሊ መጥቃዕትታት ኣምኪኑ፣ ነዚ መድረኽ ክዕወተሉ ምኽኣሉ ፍሉይ ሓበን ከም ዝስምዖ ሓቢሩ። ኣብ ሃገረይ ዘሎ ፌስታ ይረኣየኒ ኣሎ ዝበለ ሄኖክ፣ በዚ ዓወት እዚ ኣብ ውሽጥን ወጻእን ንዝርከብ ኤርትራዊ ዮሃና ኢሉ። ዙር ሩዋንዳ ኣብ 2019 ናይ 2.1 መለክዒ ካብ ዝሕዝ፣ ኣብቲ ዓመት መርሃዊ ቅዱስ፣ ኣብ 2020ን 2022ን ድማ ናትናኤል ተስፋጽዮን ከም ዝተዓወቱሉ ይፍለጥ። በዚ ድማ ኣብ ሓሙሽተ ዓመታት ኣርባዕተ ግዜ ኤርትራውያን ተቐዳደምቲ ተዓዊቶምሉ ማለት እዩ። ኣብ 2010 እውን ኦሎምፒካዊ ተቐዳዳማይ ዳንኤል ተኽለሃይማኖት ተዓዊቱሉ ምንባሩ ኣይርሳዕን። ዝኸበርኩም ተኸታተልትና፣ ዜናታት ውሽጢ ሃገር ኣብዚ ተፈጺሙ ኣሎ። ንዜናታት ወጻኢ ክንምለስ ኢና፣ ምሳና ጽንሑ። ሰብ መዚ እስራኤልን ፍልስጤምን ተጻብኦታት ንምቁራጽ ዘኽእል ንሽዱሽተ ኣዋርሕ ዝጸንዕ ስምምዕ ከቲሞም። እቲ ስምምዕ ክልቲኦም ወገናት ትማሊ 26 ለካቲት ኣብ ዮርዳኖስ ኣብ ዘካየድዎ ወከልቲ ኣሜሪካን ግብጽን ኣብ ዝተረኽብሉ ኣጋጣሚ እዩ ተበጺሑ። እስራኤል ኣብ ምዕራባዊ ገማግም እተካይዶ መስርሕ ህንጸት ሰፈራታት ንሽዱሽተ ኣዋርሕ ደው ከተብሎ ምዃና ኣብቲ ስምምዕ ተጠቒሱ ኣሎ። ሰብ መዚ እስራኤልን ፍልስጤምን ብዛዕባ እቲ ስምምዕ ንምዝታይ ዝመጽእ ወርሒ መጋቢት ኣብ ግብጺ ርክብ ከካይዱ ምዃኖም እውን ተፈሊጡ። ይኹን እምበር፣ እዚ ተበጺሑ ዝበሃል ዘሎ ስምምዕ ነቲ ኣብ ምዕራባዊ ገማግምን ወሽመጥ ቓዛን ተፈጢሩ ዘሎ ወጥሪ ንግዚኡ ካብ ምህዳእ ሓሊፉ ነባሪ ፍታሕ ከምጽእ ዘሎ ተኽእሎ ጸቢብ ምዃኑ ናይ ቀረባ ተዓዘብቲ ይጠቕሱ። እስራኤል ኣብዘን ክልተ ኣዋርሕ ናይዚ ዓመት እዚ ብዘካየደቶ መጥቃዕትታትን ወተሃደራዊ ስርሒታትን ልዕሊ 60 ፍልስጤማውያን ከም ዝቐተለት ጸብጻባት የረድኡ። ላዕለዎት ወከልቲ ሃገራት ዓረብ ትማሊ 26 ለካቲት ናብ ሶርያ ምብጻሕ ብምክያድ ምስ ፕሬዚደንት በሻር ኣልኣሰድ ካልኦት ሰብ መዚ እታ ሃገርን ተራኺቦም ዘትዮም። ኣብቲ ዑደት ሰብ መዚ ዒራቕ፣ ዮርዳኖስ፣ ሊብያ፣ ፍልስጤም፣ ግብጽን ሕቡራት ኢማራት ዓረብን ከም ዝተሳተፉ ተገሊጹ። ዕላማ እቲ ዑደት እተን ሃገራት ንልዕሊ 10 ዓመታት ምስ ሶርያ ብኣሉታ ተጸልዩ ዝጸንሐ ዝምድነአን ንምምሕያሽ ምዃኑ ማዕከናት ዜና ኣቃሊሐን። እዚ ሓድሽ ዲፕሎማስያዊ ምዕባለታት ብሰንኪ ግዳማዊ ምትእትታው ኣብ ሶርያ ተፈጢሩ ዘሎ ኩሉ መዳያዊ ቅልውላው እናኸረረ ኣብ ዝመጻሉ ዘሎ እዋን ብምክያዱ እወታዊ ጽልዋ ክህልዎ ከም ዝኽእል ይእመት። እቲ ብሃገራት ዓረብ ዝተወስደ ዲፕሎማስያዊ ተበግሶ ብሰንኪ ምንቅጥቃጥ ምድሪ ኣብ ሶርያ ንዝሰዓበ ክሳራታት ንምሕዋይ ተራ ከም ዝህልዎ ይግለጽ። ሃገራት ዓረብ ኣብ 2011 ኣብ ሶርያ ብዝተኻየደ ግዳማዊ ምትእትታው ዝጠንቁ ወተሃደራውን ጸጥታውን ቅልውላው ዝምድነአን ምስ ሶርያ ከምቲ ዝድለ ከም ዘይጸንሐ ጸብጻባት የረድኡ። ማሕበር ሃገራት ዓረብ ብወገኑ ንኣባልነት ሶርያ ኣብ 2011 ከም ዘደስከሎ ይዝከር። ኣብ ቡርኪና ፋሶ ኣቐዲሞም ኣብ ኣፍሪቃ ካብ ዝተኻየዱ ተመሳሰልቲ ኣጋጣሚታት ዝዓበየ ምዃኑ ዝተገልጸ ፌስቲቫል ፊልም ይካየድ ኣሎ። ኣብዚ ብ26 ለካቲት ዝተኸፍተን ክሳዕ 4 መጋቢት ዝቕጽልን ፌስቲቫል ንቓልሲ ባህልን ልምድን ህዝቢ ኣፍሪቃ ዘንጸባርቑ ዝተፈላለዩ ፊልምታት ቀሪቦም ከም ዘለዉ ኣካየድቱ ሓቢሮም። ልዕሊ ፍርቂ ካብቶም ኣብ ከተማ ዋጋዱጉ ኣብ ዝካየድ ዘሎ ፌስቲቫል ቀሪቦም ዘለዉ ፊልምታት ብደቂ ኣንስትዮ ዝተኣልዩ ምዃኖም ተፈሊጡ። ዞባ ምዕራብ ኣፍሪቃ ብሓፈሻ፣ ማልን ቡርኪና ፋሶን ድማ ብፍላይ ግዳማዊ ወተሃደራዊ ምትእትታው ብዝፈጠሮ ቅልውላው ካብ ምእንጋድ ባህላውን ማሕበራውን ኣጋጣሚታት ርሒቐን ምጽንሐን ይግለጽ። ሃገራት ምዕራብ ንዩክሬን ዝገብርኦ ዘለዋ ወተሃደራዊ ደገፍ ዝቃወም ሰላማዊ ሰልፍታት ኣብ ኢጣልያ፣ ጀርመንን ፈረንሳን ዝርከበን ሃገራት ኤውሮጳ ተኻይዱ። ሰልፈኛታት እቲ ወተሃደራዊ ደገፍ ነቲ ኲናት ካብ ምብኣስ ሓሊፉ ኣብ ባይታ ዘምጽኦ ፋይዳ ከም ዘየለ ብምሕባር ደው ክብል ጸዊዖም። ብዘይካዚ እቶም ሰልፈኛታት ሃገራቶም ኣቐዲመን ኣብ ልዕሊ ህዝበን ወሪዱ ዘሎ ቁጠባዊ ጸገማት ክፈትሓ ኣተሓሳሲቦም። ብሃገራት ምዕራብ ዝጓሃር ዘሎ ኲናት ዩክሬን ካብ ጠንቅታት ናይቲ ብደረጃ ዓለም ተኸሲቱ ዘሎ ቁጠባዊ ቅልውላው ምዃኑ ዝጠቐሱ ጸብጻባት፣ ሳዕቤናቱ ብፍላይ ኣብ ኤውሮጳ ጎሊሑ ይረአ ከም ዘሎ የረድኡ። ኣብ ኤውሮጳ ጥራይ ዘይኮነ፣ ንዩክሬን ዝለዓለ ወተሃደራዊ ደገፍ ኣብ እትገብር ኣሜሪካ እውን ናይ ተቓውሞ ሰልፍታት ክካየድ ጸኒሑ ኣሎ። ሩስያ ናብ ፖላንድ ክትገብሮ ዝጸንሐት ሰደድ ነዳዲ ከተቋርጾ ከም ዝወሰነት ኣፍሊጣ። እቲ ውሳኔ መልሰ ግብሪ ናይቲ ፖላንድ ዝወሰደቶ ዘመናዊ ታንክታት ናብ ዩክሬን ናይ ምልኣኽ ስጉምቲ ምዃኑ መንግስቲ ሩስያ ሓቢሩ ኣሎ። እቲ ሰደድ ናይ ምቁራጽ ስጉምቲ ኣብ ቀረብ ነዳዲ ፖላንድ ዓቢ ሃስያ ክፈጥር ከም ዝኽእል ብኣግኡ ይእመት ኣሎ። ሩስያ ኣብ ልዕሊኣ ድሕሪ ዝተወስደ እገዳታት ናብ ሓያሎ ሃገራት ኤውሮጳ ክትገብሮ ዝጸንሐት ሰደድ ነዳድን ጋዝን ከም ዘቋረጸቶ ዝሕብሩ ጸብጻባት፣ እቲ ውሳኔ ኣብ ኤውሮጳ ከቢድ ቅልውላው ጸዓት ይፈጥር ከም ዘሎ የረድኡ። መንግስቲ ሩስያ ነቲ ኣባል ሃገራት ኤውሮጳ ሕብረት ኣብዚ ሳልስቲ እዚ ኣብ ልዕሊ ሃገሩ ዘጽደቖ ናይ 10ይ ዙርያ እገዳ ተመጣጣኒ ምላሽ ከም ዝህበሉ እውን ኣፍሊጡ ኣሎ። ኣብ ምብራቓዊ፣ ምዕራባውን ማእከላይን ክፋላት ሕቡራት መንግስታት ኣሜሪካ ተኸሲቱ ብዘሎ በረድ ዝዓብለሎ ክቱር ቀዝሒ ኣስታት 1 ሚልዮን ኣባይቲ ብዘይ ሓይሊ ኤሌክትሪሲቲ ከም ዝተረፈ ተቓሊሑ። ኣብ ክፍለ ሃገር ሚሽጋን ጥራይ ኣስታት ፍርቂ ሚልዮን ኣባይቲ ጸልሚቱ ከም ዘሎ እዮም ጸብጻባት ዝሕብሩ። ብሰንኪ እቲ ተርእዮ ኣሽሓት በረራታት ክስረዝ እንከሎ፣ ኣብ ሓያሎ ከባቢታት እውን ኣብያተ ትምህርቲ ዝርከቦ ትካላት ማሕበራዊ ኣገልግሎት ተቋሪጹ ከም ዘሎ ተፈሊጡ። ኣብ ገለ ክፍላተ ሃገር ኣሜሪካ መጠን ዛሕሊ ብገምጋም ኣሉታ 35 ዲግሪ ሰንቲግሬድ ወሪዱ ከም ዘሎ ተገሊጹ። ኣብ ሕቡራት መንግስታት ኣሜሪካ ክሊማዊ ምምዝባል ዘስዓቦ ቀዝሒ፣ ባርዕን ካልኦት ባህርያዊ ሓደጋታትን እናሓየለ ይመጽእ ከም ዘሎ ጸብጻባት የረድኡ። ዝኸበርኩም ተኸታተልትና፣ ነዚ ሰዓት ዝተዳለወ ሓፈሻዊ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ነበርቲ ንኡስ ዞባ ሓጋዝ ዘሰላስልዎ ዘለዉ ወፈራታት ልምዓት ብዝለዓለ ክቕጽልዎ ኣመሓዳሪ ዞባ ዓንሰባ ጸዊዑ። ንልዕሊ ሓደ ወርሒ ዝቐጸለ ቅነ ውዳቤ መንእሰያት ሰራሕተኛታት ንኡስ ዞባ ዓሰብ ተዛዚሙ። ኤርትራዊ ፕሮፌሽናል ተቐዳዳማይ ሄኖክ ሙሉብርሃን ዕዉት ዙር ሩዋንዳ 2023 ብምዃን ፍሉይ ታሪኽ ሰሪሑ። ሰብ መዚ እስራኤልን ፍልስጤምን ተጻብኦታት ንምቁራጽ ዘኽእል ስምምዕ ከቲሞም። ላዕለዎት ወከልቲ ሃገራት ዓረብ ምስ ፕሬዚደንት ሶርያ ተራኺቦም ዘትዮም። ኣብ ቡርኪና ፋሶ ኣቐዲሞም ኣብ ኣፍሪቃ ካብ ዝተኻየዱ ዝዓበየ ፌስቲቫል ፊልም ይካየድ ኣሎ። ንሕጂ ዝተዳለወ ዜና በዚ ተፈጺሙ። ሰላም።